እንተ ደኣ ረምታ ዘየለ ግጥሚ የለን። ዋላ እቲ ፍሪ ቨርስ ሪትም ስለ ዘለዎ ማለት እዩ። ሕጂ እቲ ሪትም ከዓ ረምታ ስለ ዝበሎ ንዓ ኣስሚረና ነይረ። ተወስታይ ሕጂ እሱ እውን ደስ ኢላቶ እቲኣ ክስታይ እሞ እዚ ረምታ በልዋ ይብለና። ረምታ ኢልና ቀፂልና። ሓራ እቲ እንዳኸድና ከለና ፅቡቕ ግጥምታት፣ ማእልያ ዘይብሉ ግጥምታት ይመፀና ጀሚሩ። ሳባ ኣብ መንጎ ኣቋሪጣቶ። ሽዑ ኣነ ቀፂልያ 4-5 ዓመት ድዩ ገለ ከይደ። ብዙሓት ገጠምቲ ሽዑ ኣናሎግ እዩ ዝነበረ፣ ዲጂታል ኣይነበረን። ኣብ ስቱድዮ ኢኻ ትመልኦ፣ ኢን ኤንድ ኣውት ኢኻ ትገብሮ ነቲ ክስታይ። እዚ ከምዚ ዝብል ሸረረረ ዝብል ኢፌክትታት ኣይነበረን። ኤኒወይ፣ እታ ረምታ ተፈሊጣ፣ ፅቡቕ ሰብ ናይ ግጥሚ ከዓ ድሌት ስለ ዝነበሮ እቲ ሰብ ዝተፈላለዩ ናይ ሃገርና ገጠምቲ ናይ ኩሎም ገጣማይ ተባሂሉ ዝተሰየመ ናይ ኩሎም ሰብ ኣንቢብና ኢና ኣብኡ፣ ኣነ ዘቕርቦ ነይረ። ሓፃር ከዓ ስለ ዝኾነት ሓንቲ ግጥሚ ወይ ክልተ ግጥሚ ኢና ነቕርብ። መጀመርታ ሰለስተ ገለ ተባሂሉ ነይሩ። ድሓር ግን ከይበዝሖ ተባሂሉ እቲ ናይ ምዝንጋዕ መደብ ክልተ ኮይኑ፣ ሓፃርን ደሓንን ኮይና፣ በዓል ማማ ዜነብ ኣምፂናየን ኣብኡ ሎጎ ገለ መለ ኩሎም እቶም ገጠምቲ ኮፍ ኮፍ ኣቢልናዮም። ፅቡቕ፣ ምስታ ዘይትነገር ከዓ ፅቡቕ ሽም ስለ ዝነበራ፣ ኣብዚ ናይ ስነ ፅሑፍ ምሸት መጀመርታ ግዜ ዝገበርናዮ።